ኣንታ ሎሚ ደኣ መን ክመውት እዩ? በዓል መዓልቲ። ጽቡቕ ገበረትካ። ኣክንዲ ብራዋ እዛ ጓለይ ምባልሲ ዳዕላ ኸኣ ተራእይካ። ወይለይ፣ ጓልኩም ሃቡና ዝብሉ ዶ ክመጹ እዮም? ያ ባቢ። ሰበበይ ድዮም? ካብ ፎሬን ዝመጽእ። እሰይ እዛ ጓለይ፣ ደላይ ጽቡቕ እንድያ። ካብ ፎሬን? ኣነ ድማ ፎር ኣውት ክብሎም እየ። ፎር ትፈልጢ? ንስኺ ድማ ብፎር ፋይት ክትሰዓሪ ኢኺ። ያ ባባ እንታይ ኮንካ? ምሽ ተመነዩ ክትረኽቡ ኢኻ ትብለና? ብራቮ ዊንታ ሓፍተይ። ምምናይ ምምናይካ ዓቢ ነገር ክትምነይ ክትክእል ኣለኪ። ትደልዮ እሞ ይዝንጋዓኪ ኸኣ ወስኸላ። ደሓን ባባ፣ ክልተ ግዜ ከዛርበካ እየ። ክልተ ግዜ ደኣ መኣስ ዲኺ ዛሪብክኒ? ንስኽስ 10 ግዜ ከማን ኣይተዛርብን። ኣታ ካብ ሕልምና ንበራበር። ኢለ። ፋኑስ ገዛ ኸዳ። ያ ባባ፣ ሄለን ጥራይ ዳይ ጓልካ፣ ንዓ ጥራይ ዲኻ ትሓተላ? ንኣኻትኩም ደኣ ርእየኩም እንድየ ዘለኹ። ንሮቤል ከትርእዮ ዶ ኣለኻ ኢኻ፣ ዘይትሓተሉ ደኣ? ወይለይ፣ ሕጂ ድማ ምስ ሮቤል ወደይ ከተባእሰኒ ደሊኻ፣ ንሱ ደኣ ታክሲስታ እንድዩ፣ ስራሕ ሓዲሩ ደቂሱ ይህሉ። ሄለን ድማ ፖሊስ እንድያ፣ ተረኛ ሓዲራ ኣላ ኢልካ ደይትሓስብ? ከምኡ ደኣ፣ ካብ ኣቡነ ዘሰማያት 10 ሳዕ ሽማ ተዘየልዒልካ ኬፍ ደይህበካ ኮይኑ እምበር ባቢ። ኣቤል ወደይ፣ ቀኒእካ ዲኻ? ኣቦኻ ንሄለን ፋኑስ እንተበላ፣ ኣነ ኸኣ ቤት ሮማ ክስ ብለኩም ዘም ደቀይ፣ ኣጆኻ። እናሰይ ኣደይ መዓረይ ክኣብለካ። ኣነስ እዚ ኣመልኩም ሰንበት ምድሪ ንግሆ ነዚ ገዛ ኣለይ መለይ ክትብልዎ ስለ ዝረኣኹ እኮ እዩ ፍሪህኒ። ያ ባቢኖ፣ ናይ ባህሪ ለውጢ ምግባርና ክንዲ ዘኹርዓካ ዘፍርሓካ? እቲ ግዜ እኮ ቀያየር እዩ ዘሎ። ሄለን ድማ ናይ ባህሪ ለውጢ ገይራ ኣብ ዲስኮ ሓዲራ ከይትህሉ ኢለ እኮ እየ። ምስ ዶ ማስያ ድዩ ዝኸውን ዘሎ? ዲስኮ እኮ ማንም ሳክት ዝሓድሮ ከይመስለካ። ክንደይ፣ ክንደይ፣ ክንደይ ጥንቃቐ እዩ ዝሓትት። ጽድቃኻ እስኻ። ባይ! ከመይ ሓዲርኩም? መርሓባ ፋኑስ ገዛ። መርሓባ። ኣንቲ ኣንበሳ። ኣንበሳ እንዲ ሪኻ፣ ሪኻ ግርማ ርአ። ባባ ትማሊ ገዓት ካብ ዘይንበልዕ ክንደይ ጌርና ትብል ኔርካ። ሕጂ ገዓት ክንቆርስ ኢና። ኣሰይ፣ ኣንታ ሎም መዓልቲ ስብርቲ ሰንበት እያ። ኣንታ ሎሚ ብየማን ዲኹም ተሲኹም? እ? ኣንታ መን እዩ ሰንበት ምድሪ ዝኹሕኩሕ ዘሎ? ኣንታ ባባ እንታይ ደኣ ኾንካ? ማዋር ዳምቦ። እዚ ሰብ እንታይ እዩ ዝኸውን ዘሎ? ሰንበት ምድሪ ኣብ ገዝኡ ኮፍ ክብል ኣይክእልን? ኣልዕልዎ በጃኻትኩም፣ ደሓር ንበልዕ። ኣታ ባባ፣ ንዓኻ ዝጠቅም ጋሻ ተኾነኸ? ስቕ በልና በጃኺ። ዘንቀላውጥ እምበር ንዓይ ዝጠቅም ገዛይ መጺኡ ክኹሕኩሕ። ዝባሃግናያ ገዓት ደኣ ክምንጥለና እምበር። መርሓባ ጓል ሓወይ። ከመይ ኣለኺ? ከመይ ኣለኺ? ደሓን ዶ ኣለኺ? ከመይ ኣለኺ? ከመይ ትኾኑ? ደሓን ዶ ኣለኹም? ፓፓ፣ ሓወይ እያሱ መጺኡ። እያሱ? እዋ። ካብ ዓድስ ብለይቲ ኣትዩ? እንታይ ደልዩ ከ መጺኡ? ኣንታ እንተኾንካ ኢኻ። እንዳ ሓወይ ኢሎም መጹ። ከመይ ሓዲርኩም? ደሓን ዶ ሓዲርኩም? ደሓን ዲኻ ደኣ ጋሕጋሕ ምድሪ መጺኻ? መን ዶ ዝሞተለይ? ኣንታ ደቦጭ ሓወይ፣ ክንዲ ከመይ ቀኒኻሲ መን ዝሞተ ኣሎ? ኣነ መራድእ ድየ ዋላ መእወይ? እንታይ ፈሊጥና ኢልካና ኢኻ? ደይ ኣብ ዓዲ ናይ ዘዝመተ ሰብ ብኣኻ ኢና ንሰምዖ እቲ መርድእ። ከመይ ቀኒኹም? ደሓን ዶ ቀኒኹም? መብራት፣ ደሓን ዲኹም? እዞም ደቀይ፣ ከመይ ቀኒኹም? ደሓን ዶ ቀኒኹም? ንዑ፣ ንዑ ምሳና ክትቆርሱ ንዑ ከፈሉ። ደሓን፣ ደሓን፣ በዚኣ ክጸንሕ፣ ቁረሱ ደኣ፣ ቁረሱ ንስኻትኩም፣ ቁረሱ። ወይለይ፣ ረሲዐዮ ነይረ። እያሱ፣ ንስኻ እንዲኻ ኣብ ስድራና ገዓት ዘይትፈቱ ዝነበርካ። ሻህ በል ኣቕባ፣ ሻህ ኣብዎ፣ ሻህ ኣብዎ። ኣንታ ደቦጭ ሓወይ፣ ኣሪግካ እባ ኢኻ። ኣነ መዓስ ኮይነ? ኣነ ደኣ እሞ ከም ገዓት ገይሩ ደጸልለኒ ደይብለይ? ባሃብላ ሓወይ እዩ ዘይፈቱ ዝነበረ። ሽሙ ቀሺ ጸዋዓዮ። ሓወይ ከኣ ኢልከ ከመይ ወደይ ብሓዊ ዳሜራ ጥብስ ይበል። ባባ፣ ሽምካ ቀሺ ተጸዊዕዎ እንታይ ትኸውን ማለት እዩ? ጋህ ይብል ግዲ። ሽዑ ቅሽሽቲ፣ "መሃራ እግዚኦ ለነፍስ ገብርከ በሃብላ" ኢሎም ይፈትሑኻ። ይፈትሑኻ? እው ባባ ተጸሊሉ። ምስ ሞትካ ተሰሪኻ። ብፍላይ ንባሃብላ ምእሳር ተበሉኻ ኸ ከረው። በሉ ሕጂ ድማ ማዕጾ ከይኩሕኳሕ ንብላ። ኣንቲ ቀልጥፍና እንዶ ዝመጸ ከይመጸ። እንዴት ኮንካ ኢኻ በስመ ኣብ ዘይትብል ኢኻ? ዓመት ዘየብልዕስ ዓመት ዘጻልእ። ባባ፣ ምሽ ቤተክርስትያን ኢኻ ኣርፊድካ? ናይወ፣ ኣብ ቤተክርስትያን ኣይትሰስዑ፣ ተኻፊልኩም ብልዑ እዮም ክብሉና ኣርፊዶም። እዋ፣ እሞ ካንሸሎ ከፊትኩም ንሓላፍ መንገዲ ኣብልዑ ዶ ኢሎምና? ፈጣሪ ንኣዳም ካብ ገነት ናብ ምድሪ ክሰጎ ከሎ እኮ፣ እ? ኣንቀላዊጥካ ዘይኮነ፣ ብላዕ ብሃፈ ጻማከ። ከምኡ ኢሉ። እሞ ኣነ ሓላፊ መንገዲ ድየ? መን ንዓኻ ኢልካ? ኣነ ብሕጂ ንዝኹሕኩሕ እየ ኢለ። ንዑ፣ ንዑ ግዳ፣ ንዑ በዚኣ ክፈሉ። ንዑ እስኪ፣ ንዑ፣ ንዑ ያሴ በዚኣ ክፈሉ። ደሓን፣ ደሓን ክፈል ደኣ፣ ክጸንሕ እየ፣ ክጸንሕ እየ ደሓን። እንታይ ማለት እዩ ክጸንሕ? ወይ ጸጊበ በል፣ ወይ ድማ ንዓ ምሳና ተመናጠል። ደሓር በይንኻ ክጋዕተልካ ዲኻ ደሊኻ? ኣነ መኻዚኖ ናይ ፊኖ ኣለኒ ድዩ? ወይ ድማ ስታላ ደለዋ ድዩ? ሓወቦይ ንዓና ዶ ቅረብ፣ ንኹላትና እኮ ኣኽለና እዩ። ኣንታ ጸጊበ ኮይነ እምበሪ መዓስ ቀልዓለም ገይረ። ኣራይ በሉ እስከ። እንታይ ደኣ ምብላዕኻ ንዘይተርፈካ ዲኻ ደኣ ቀልዓለም ትገብር? ኣይ በላ ማንካ ምጻእ። ቦርኮ ሚዜርያ። ኣንታ ሓንሳብ እስከ ጽናሕ። ማንካ እስከ ምጻሉ። እንታይ ዝኸውን ማንካ? ነዛ ፓስታ እኳ ማንካ ዘይደልየላ። ግደፍ ደኣ ብኢደይ እየ ዝበልዕ። ማይ እስከ፣ ማይ እስከ። ደሓን ማይሲ፣ ምስዛ ገጸይ ከኣ ኣብ ዓዲ ውጅህ ኣቢለያ እየ ደሓን። ሓወቦይሲ፣ ኣብ ከባቢና እኮ ብዓይንና ዘይንርእዮም ደቀቕቲ ጀርምስ ዝመልአ እዩ። ስለዚ ካብ ምስ በላዕና ቅድሚ ምብላዕና ኢና ክንሕጸብ ዘለና። ርስሓትሲ መናብርትና እዩ ነይሩ። ደሓር ከኣ ክንከላኸሎ ስለ ዘይንኽእል ምልማዱ እዩ ዝሓሸ። ኣንታ ከመይ ኢኻ ትገብሮ ዘለኻ እዚ ዘረባ? ርስሓትሲ ይልመድ እዩ? እሂናይ ደኣ። እንተ ዘይንለምዶ እሞ እስኹም እዞም ሰብ ከተማ ጥራይ ምተረፍኩም። ሓወቦይ፣ ሕጂ እኮ ከም ቀደም ኣይኮነን። እዛ ኩላ ሃገረሰብ ተማሂራ እያ። እዋ፣ ትምህርቲ፣ መደበር ጥዕና ዘይብላ ዓዲ እኮ የላን። ጽሬት ግን ባህሪ እዩ። ያኺ ዘይትኽልይዎ፣ ከም ድላይ ገይሩ ዘይክል። ሓቁ ኣሎ ያኸ። ብናይ ኡኖ ጆርኖ ክላም ክጥልዩ እንደሊኹሞ። ብላዕ፣ ብላዕ፣ ብላዕ። ብልዑ እስኪ፣ ብልዑ ያሲን። በልዕ ኣሎ። ኣንቱይ እንታ ጓለይ፣ እዋ፣ ኣዕሪብክያ እንዲኺ ደኣ እዛ ገዛ፣ ዋ፣ ኣግጂፍክዮ፣ ገዓት ንእስን ምቅርን ተበለ እዩ ጽቡቕ። ኣታ ባባ ክትመኖ እባ፣ ደስ ኢልኒ ኢልካ ኢለ እኮ እየ። ጥዕምቲ ገዓት፣ ጥዕምቲ፣ እዚኣስ እንቋዕ ኣይሓለፈትኒ። ወደይ ዝምርሓዎ በል። ጸጊበ ኣለኹ እንዳበለ ክንዲ ዝኣከለ ደኣ ጠምየ ኣለኹ ኢሉ ነይሩ ተዝኾን ከ ንዓና ምኣከለና ነይሩ ማለት እዩ። እቲ ቆልዓ ከምኡ ይበሃል እዩ። ሓወቦይ ደኣ ብርቱዕ ኣጥቃዓይ እንድዩ። ሜሲ። ደቦጭ ደኣ በይ ኣቢሉ? ኣሎ፣ ክዳኑ እዩ ዝቕይር ዘሎ። ዊንታ ጓለይ እዛ ድዩ እስኪ? ምሕረት ከ ደሓን ዶ ኣለዋ? ደሓን እያ። እንኪ በሊ እስኪ እዚ ሸዊት ዕፉን ከም ቀደም ኣይኮነን። ኣንቱሞ እቶም ቆልዑ ደኣ ኣግዲፍኩሞም እንዶ? ላ፣ ላ፣ ደሓን እዩ። ቁሩብ ቁራቦ የናይ ኮይኑ። ወየን ምሕረት ከ ደሓን ዶ ኣለዋ? ምሕረት ጥዕና ኣይረኸበትን። ዋይ፣ ይሂ እንተኾይነን፣ ኣንቱም እታ ዝተመኮ ድያ? እዚኣ ኣስተመኮ ጥራይ ኣይኮነትን። ኣብ ዝሓለፈ ናይ ሰይቲ ሳቸል መድሃኒት ኣምጺና እንተሃብናያ ኣይሓሻን፣ መሊሱ እዩ ገዲድዋ። ዋ፣ ሓወቦይ፣ ናይ ሰብ መድሃኒት ዘይወሃብ? ንሰይቲ ሳቸል እኮ ብሕክምና እዩ ተኣዚዝላ። ኩለን ዝተመኮ ኸዓ ሓደ እየን። መን እዩ ኩሉ ሓደ ኢሉ? ሓኪም ዘይኣዘዘልካ መድሃኒት ብኢደ ዋኒንካ ምውሳድ ክሳብ ሞት ሓደጋ ከም ዘብጽሕ ኣይትፈልጥን ዲኻ? ዶ ከምኡ ከለዎ ድዩ? ንሕናሲ ንሰይቲ ሳቸል እንተመሓራስ ንዓኻ ኣይምሕራ በልና እምበሪ። ንዓን ደኣ ኣሕውየንወ፣ ሓኪም እንድዩ ኣዚዝለን። እሞ ኣዴኺ ምሕረት ከ እንታይ ክትገብር ነይርዋ ደኣ? ደሓን፣ ሒዝካያ እሞ ምጻእ ባዕለይ ኣብዚ ከርእያ እየ። ሽዑ ሓኪም ዝኣዘዘላ መድሃኒት ትወስድ። ኦይ፣ ሕጂ ግዳ ዓቢ ጉዳይ ኣትዩና ኣሎ። ክንደየናይ ከይጥዕማ? ካብ ጥዕና ዝዓቢ ጉዳይ? እንታይ ጉዳይ ደኣ ኮይኑ? ኣይ ብኸምኡ እንድየ፣ ደቦጭ ሓወይ ሎሚ ዕረፍቲ እያ ሰንበት ኢለ እንድየ ሃጽ ኢለ መጽየ። ኣንታ እያሱ፣ ደሓን ዲኻ ደኣ መጻእኹ ዘይብላ ጋሕጋሕ ምድሪ ከም መርድኣይ መጺኻ? ከምኡ ዲና ክንብል ጸኒሕና ምስ መብራት? ኣቦ ደም ወደይ ንምንታይ ድዩ ሞባይል ሰዲድልካ? ድውል ኣቢልካሲ መጻእኹ እንተበልካስ እንታይ ትኸውን? ኣየ ደቦጭ፣ ነዛ ጥዕምቲ ገዓት ሓባእካያ ዲኻ? ናይ ሞባይል ገዲፍካ ተዛረብ። ውሽማ ድየ ሓዝኩ ትብልኒ ኢኻ። ቁሩብ እዚ ናይ ዓድኹም ሓይሽ ይኸውን እምበር፣ እዛ ናይ ዓድና ካርድስ ንሓንቲ መዓልቲ እያ። ኣብኣ ከላ እያ ህንኩት ትብል። ያ ሓወቦይ፣ ናይ በይንኹም ፋብሪካ ካርድ ኣለኩም ድዩ? ኣጠቓቕማ ኣይከኣልካዮን። ኤኮ፣ ዘምጽኣካ ጉዳይ ከይገበርካ እንዲኻ ናይ ስድራ ምልእቲ በብስማ ክትጽዋዕ ክትብል ካርድ ወዲኣ ትዕጸወካ። ኣንታ ናትካ እኮ ንበይኑ እዩ፣ ዋላ ናይ ድሙና እኮ ኢኻ ጥዕና ትሓትት። ኣታ ባባ፣ ቀስ ኢልካ እንዶ ረዳዮ። እዚ እኳ ንሱ ኮይኑ፣ ደይ ንስኻ ቁሩብ ስለ ዝተምሃርካ ኢኻ ትበልጾ። እንጀራ እዝጊ ብልዒ እዛ ጓለይ። ናይ ምህሮ ጉዳይ ኣይኮነን፣ ናይ ቀልቢ ጉዳይ። ካብ ምህሮ ኣእምሮ እኳ ዝበሃል፣ ኣነ ግና ክንደይ ግዜ ነጊረዮ ኣይሰምዕን እዩ። ናይ ደቦጭ ሓወይ እኮ ግርም እዩ ዝብለኒ። ጭር የብል እሞ ሃለው ምስ በልክዎ ደልየካ ኣለኹ ጥበል። ናይ ምንታይ ምዃኑ ከይነገረካ ናብዛ እዝንኻ ግርግም እዩ ደብላ። ግብ! ክነግረካ? እንተ ነጊረካ ደኣ እንታይ ዘምጽእ ኣለካ? ምስ መጻኻ ክነግረካ እንድየ። ንሱ እሞ ጽናሓልና ደሓን። መጻኹ ዘይብላ ከተፍ ዝበልካሲ እንታይ ዝተፈጥረ ደሎ እዩ? ደቦጭ ሓወይ፣ ካባኻ ዝቐርብ የብለይን። ደሓር ድማ ኣቐድም ኣቢልካ ንኸተማ ስለ ዝመጻኻ፣ ትምህርቲ እውን ካባይ ዝሓሽካ ስለ ዝኾንካ ከተማኽረኒ ኢለ እየ መጽየ። ብዛዕባ እንታይ ክመኽረካ? ጓል ዝደልዩ መጺኦምና ትብጻሕኩም ድብሉ። ምጽእ ውዒሎም ምጽእ ሕደሩ። ክበልዓካ ዝደለየስ እናኽርእየካ እዮም ባሃቑ ዝበሃል እኮ ከምዚ ናተይ። ንዓይ ክትርኢ ገንዘብ ድዩ ዝረኣየካ? ኣብ ዝባነይ ኮንትራት ደለካ እዩ ማዋር ዳምቦ። ኣንታ ደቦጭ እንታይ ኢኻ ኾይንካ? ወይለከ ክሓስሞም ናብ ዓጽሞም እንድዩ። ንመን ደኣ ክብሉ እሞ? ንሓውኻ ኣብ ግዜ ሽግሩ ተዘይሓጊዝካዮ፣ ኣብ መርዕኡ ኸኣ ኣለኹልካ ተዘይልካዮ ደኣ ምስ ሞተ ብዝሕላን ሜስን ተዘዝከርካዮ እኮ ሰብ ክዕበካ ኣምላኽ ከኣ ዕዘበካ እዩ። ኣንቲ ክኢለ ኢልኪ ዲኺ ዘረባ? ከመይ ክትገብርዮ ዘለኺ? እያሱ ሓድሽ ኣመርዓዋይ ድዩ? ክልተ ወዳትን ሓንቲ ጓልን ከመርዖ ከሎ ኣይሓጎስክዎን ድየ ኣነ ደቦጭ ኣነ? ናይታ ጓልካ ገዝሚ ባዕለይ ደይኮነን ሸፊነዮ። ባባ፣ ተገበርካ ደይ ንሓውኻ ዝገበርካ? ዝገበረ ኸኣ ገይሩ ኢሉ እንተተዛረበ ዳርጋ ዘይገበረ እዩ። ኣብ መጽሓፍ ቅዱስ ከማን የማነይቲ ኢድካ ትገብሮስ ጸጋመይቲ ኢድካ ኣይትፍለጦ እዩ ዝብል። ሓቃ ኣላ፣ ሓቃ ኣላ ሄለን ጓለይ። ደሓን ደሓን ናትክሲ ፈሊጠኪ ኣለኹ። ንእያሱ ሓወይ ሓሊኺ ዘይኮንኪ፣ ነቲ ንጥሪ መርዓ ቆጺሩ ዘሎ ሓውኺ ሓግዙኒ ከም ዝብሉ ፈሊጥኪ መንጸፍ ኢኺ ከተንጽፊ ደሊኺ። ንዓይ ነንጭዋስ ኣብ ነቖጣ። ዋይ! እዚኣ ድያ ድቃስ ከሊኣትካ? በል ድቅስ ሕደር። ሓወይሲ እንተዘይመሊእልካ ኣይትምልኣሉን ኢኻ። እቲ ንሓወይ ክትህቦ ዝሓሰብካ ሽፋ ግበረሎም ንሓውኻ ሃቦም። ንሓወይ ክህቦ? ንሓውኺኸ መን ዶ ክሕግዞ ኢልኪ? ደሓን ሓወቦይ መዓረይ። ብዙሓት ደኣ ኣይኮናን እምበር፣ ኣቦ ዶም ሓወይ መመሸጢ ኢሉ ዝሰደደለይ ኣለዋ ክህበካ እየ። ስደደለኹ ክብሎ እየ። ግርም እዛ ጓለይ። ሕማቕ ንፉዕ እንተወልደ ተቐልተ ዝብሉኻ ከምዚ እዩ። ዶ እምበኣር ኣብ ገዛይ መጺኻ ትጸርፈኒ ኣለኻ? ንፉዓት ወሊድካ ማለት እሞ እንታ ደቦጭ ሓወይ ጸርፊ መዓስ ኮይኑ? ሕማቕ ከለኻ ንፉዓት ወሊድካ ማለትካ ዶ ኣይኮነን? ደሓን ጥቓ ናእዳ ዘላ ምጉጣይ ምዃና ኣይሰሓትክዋን። ሕጂ ስማዕ እያሱ ሓወይ፣ ኣነ ዝወሃብ ንብረት ይኹን ገንዘብ የብለይ። ናይ ኢደይ ናይ እግረይ በቲኸ እየ። ዋይ ደቦጭ ሓወይ፣ ተኸሻሕ ኢልካ እምበር እንዳ ሓሙናሲ ንዓይ ኮይኖም ንዓኻ ድኾኑ እዮም። ከመይ ድበሉ ርኹባት። ሕራይ ግርም፣ እንተሓጎዝንስ እንታይ ኢለ ጸገም ኣለዎ? ኣይ ኢደይ ሕሉፍ እንዲ ግዲ። ግናሲ እንዳ ሓሙና ኣብ ዝሓጸረ ግዜ ጓልኩም ሃቡና እዮም ዝብሉ ዘለዉ። እዞም ኣብ ሓጺር ግዜ ዝብሉ ከይትኣምኖም። ኣበር ከይህልዎም ክፍተሹ እዩ ዘለዎም። እወ፣ ኣነ እውን ኣይሰሓትክዎን። ኣነ እውን የጣይቕ እየ ዘለኹ። ጽቡቕ ብስራት ኣስሚዕካና። እንትብለጽ ማለቶም ድዩ? ኣይፋሉ። ዳይተኸ ንመን ደኣ? ንሕርይቲ። ኣይ ንሱ እንዲ ደኣ ድቃስ ከሊእኒ ዘሎ። ዋ፣ እንታ ወዲ ደፋራት እዮም እዚኦም ከ። ዓባይ ከላስ ንእሽተይ ክሓቱ? ደሓን ንሱስ ኣዕጫኻ ኢኻ ተልዕል። እቲ ጸገም ዓባይ ከላ ንእሽተይ ምሕታቶም ኣይኮነን። እንታይ ደኣ ካልእ? ባባ፣ ሕርይቲ እኮ ጓል 15 ዓመት እያ። ኣየ፣ ሄለን ጓለይ ከኣ። ኣንቲ ጓለይ ናቱሲ ደሓን ነበረ። በዓል ኣዴኺ ደይ ደቂ 13 ዓመት ኢና ተመርዒና። ንሓዳር ተዓሚትኪ ኣቲኽዮ እሞ መን ተሓጒስልኪ? እንታይ ከ ጽቡቕ ረኺብኪ? ክሊ ንስኺ ከኣ ሱቕ በሊ። ዓሚ ዝመተ ምራኽ ከተልዕሊ? እሞ ባባ፣ ዓሚ ምራኽ እንተ ደኣ ሞይታ ሎም ዘበንከ ዕየት ክትሞት ኣላ ማለት ድዩ? ሓወቦይ፣ እቲ ወዲ ካብዚ ዓዲ ድዩ ዝቕመጥ? ወድስ ካብ ዓዲ ኣማሪካ እዩ መጺኡ። ኣሜሪካ? ሓወቦይ፣ በጃኻ እዚኣ ወላ ሓንቲ ትሕስብ የብላን። ዕድላ ከይትሰብረላ። ዋ፣ ናይ ትብለጥ ተኾይኑ ኸዓ ሓፍታ ተመርዓ ምስ ወሰደታ፣ ኣብኡ ኸዓ ንዓ ዝኾን ኣይትስእንን። ኣቲ ስቕ እስከ በሊ። ዋ፣ ጓል 15 ዓመት ክትምርዖ፣ እሞ ድማ ትምህርታ ገዲፋ? ኦፋይ፣ ኣታ ኢኺ ስቕ ትምህርቲ ትምህርቲ እናበልኪ እሞ ክተብልና። ሓወቦይ፣ እዚ ቅንኢ እዩ ክኸውን ድኽእል። በጃኻ እዛ ዕድል ከይተሕልፈላ መዋእላ ከይትረግመካ። ኣቲ ቆልዓ ዓቕሊ እንዶ ግበሪ። ኣታ ባባ፣ በጃኹም ዕድል ኣይትስበሩላ። ካብ ዓዲ ቢዴል ናብ ሲያትል እኮ እያ ክትረር። ሓወቦይ፣ የዕሩኽትኹም ምስኡ ዝመጹ ድዮም ክኾኑ? ጓል ሃቡና ኢሎም ክሓቱ ዝመጹሉ እኳ፣ እቲ ምስኡ ዝመጸ ካብ ደገ ዝመጸ እዩ ዝመስል ነይሩ። የስ! እሞ ኣነ ቀዳመይቲ መሓዛ ኣለኹ። እዋይ ኣነ ሕርይቲ ሎቶሪ በጺሕኪ። ኣታ ሓወቦይ፣ መሪቕካያ ዲኻ? እዝግሄር ዝበሎ ኸውን ኮይኑ እምበር፣ ኣነ ዝያዳ ንትብለጽ እየ መሪቐያ ነይረ። ውልድ ምስ በለት ኢኻ መሪቕካያ። ሕርይቲ እኳ ኒኻ ኢልካያ። እውይ ሓወቦይ፣ ናይ ብሓቂ ነቢ ኢኻ። ኣቲ ቁሩብ እስከ ሕፈሪ። እዚ ናይ ደገ ሕማም ከመይ ድዩ ዝገብረኪ? ኣብዚ ክልተ ኢኺ ስኢንኪ። ኣነ ናይ ትብለጽ እዩ ዘተሓሳስበኒ ዘሎ። ንዓኻትኩም ክትግዛእ ዕድሚኣ ተጸንቂቑሲ፣ ሕጂ ድማ ንሳ ከላ ምንኣስ፣ ምንኣስ፣ ምንኣሳ ክትምርዖ? ኣነ ድማ ናይ ትብለጽ ዘይኮነ ናይ ሕሪት እዩ ዘጉህየኒ ዘሎ። ዓመት መጸ ናይ ዩኒት ብልጫ ዳወሰደት መጽያስ፣ ሕጂ ድማ ትምህርታ ኣቋሪጻ ኣብዚ ዕድሚኣ ክትምርዖ? ውይ! ኣቲ እንታይ ኢኺ ኮንኪ ንስኺ? ኣሜሪካ እኳ እያ ትኸይድ ዘላ። ዓዲ ትምህርቲ፣ ዓዲ ሊቃውንቲ፣ ኣብኡ ከይዳ ትቕጽሎ። ኣይ ዊንታ፣ ካብ ኣሜሪካ መጺኡ ተመርዒካ ማለት እኮ ኣሜሪካ ከድካ ማለት ኣይኮነን። ኣቲ ዘይከውን ደይትዛረቢ። ናበይ ደኣ ክትከይድ? ናብ ባር ኣሜሪካ? ንዕኡ ክብል እኳ እዩ ዝወስዳ መስለኒ። ሰምሃር ጓል ኣቦይ መድሃኒት እስኪ ረኣያ። ኣጥኒስዋ ምስ ከደ ቁሊሕ ኢልዋ ኣሎ። ኣታ ሃሎ፣ ንሱ እኮ ሓደ እዩ። ሓወቦይ፣ በጃኻ እዛ ዕድል ከይተሕልፈላ ወይ ኣነ ክኣትዋ። ሃመልከይ፣ ዓሻ፣ ኣቲ መዓስ ኢኺ ትልብሚ? ኣቲ ማማ ኣሜሪካ ምስ ከድኩ። ውይ! ኣትን ስቕ እንደ በላ ሓንሳብ ኣዛርበና። ንሳኸ እንታይ ትብል? ብሓይሊ ጓዕጺጽካ እዩ። ትምህርተይ ከይወዳእኩ ሎሚ ምርዖ ጽባሕ ምርዖ ኢላ ኣቕቢጻ እያ። ኣገድዳ ሓወቦይ፣ ኣይትስምዓያ። ጽባሕ ከጣዕሳ እዩ። ወረ ናብ ዓዲ ምሳኻ ከይደ፣ መዓስ ኢኻ ትኸይድ? ዋ፣ እንታይ ክትገብሪ ኢኺ ትኸዲ? ከስምዓቲ በቲ ዝርዳእ ቋንቋ ከረድኣ። እዋይ ዓዲ ምዕባይ ክሓስብ። መንግስተ ሰማይ እቶን ኢልካ ኣሎ? እውይ! ውጽእ፣ ውጽእ፣ ውጽእ ብለኪ ኣለኹ፣ ውጽእ ኺዲ። ኣታ ባባ፣ በጃኹም ብኣሜሪካ ዝመጸኒ ይፈቱኒ። ኤውሮጳ ተዝኸውን እኮ ሸለል ምበልኩዎ። ኣሜሪካ ግን፣ እውሽ፣ ኣቦ ደም ሓወይ ንኣሜሪካ ክገልጻ ከሎ ኣፍካ ማይ ዝመልኣካ። ኣሜሪካ ዘይረኣየ ምሉእ ሰብ እየ ክብል የብሉን እዩ ዝብል። ባባ፣ ኣይ ንሱ እንዲ ደኣ ሓንጎላ ጠዊዋ ደሎ። ንዘይትፈልጦ ሃገር ክንድዚ ትናፍቖ ዲኻ? እንተኾይነ ዘይፈልጦ? ኣሜሪካ ዘይፈልጥ ሰብ ኣሎ? ብጀካ ሕሪቲ ጓል ሓወቦይ? ሳላ ኢንተርነት እንታይ ተሳኢኑ? እሞ በዓል ኣሜሪካ ተኾይኑ ደኣ ንኣቦ ደም ወደይ ደዊልና ሕተተሉ ዘይንብሎ? እሱስ ኣቐዲመ ሓሲበ እየ፣ ደዊለ ኸኣ ነጊረ እየ። ግርም ገበርካ፣ እሞ እንታይ ደኣ በለ? ኣጣይቑ ዘይወደአ ግዲ ኮይኑ መልሲ ይሃበንን ደሎ። እዋይ ዘይሕማምካ ረስኒ፣ እንታይ ዘጣይቕ ኣለኩም? ባዕልኹም መጓሂኹም ትሰምዑ። ሰበይቲ ከይህልዎ ድዩ ጥራይ ይውሰዳ እምበር፣ ሰበይቲ ገዲፉ ዋላ ኣንስቲ ይሃልዎ። ውደት እሞ፣ ኣተይ ሕማምኪ ንስኺ። ኣሜሪካ ድበሃል ቫይረስ ከሎ ድዩ ወደይ? ኣዲኣ ገዲፋ ሓትንኣ ትናፍቕ ዲኻ ትብል ባባ? ልክዕ ከምዚኣ እያ። ሕጂ ሕሪቲ ብዓዲ ድያ ዘላ? ኣይፋሉን። ኣይ ሕጹያን ድዩ ንዓይን ንዓኣን ብመኪና ሒዝና መጺኡ። ኣበይ ደኣ ኣለዉ እሶም? ወርቂ ክዳውንቲ ክገዝኣላ ኢሉሲ ከይዶም ኣለዉ። ድሕሪኡ ኸ ናብ ዓዲ ክመልሳ ድዩ? ኣይ ሎምስ ኣይመልሳን እዩ። በይኑ ዝቕመጦ ከመይ ዝበለ ቪላ እንድዩ ዘለዎ። ወይለከ፣ እሞ ከይተመርዓዉ ብሓንሳብ ክሓድሩ? እወ፣ ከምኡ እዩ መጺኡ ዘሎ። ዶ? እወ ሓቁ፣ ሓወቦይ ሓሪፍካ እንዲኻ። ወይለ፣ እሞ እንድሕር ጠቕሊልካ ተሂብካያ ደኣ እንታይ ክመኽረካ ናባይ መጺኻ? ሓዘኒ እሞ ደቦጭ ሓወይ፣ ኣብ መዓልቲ መርዕኦም ብስረዩ ስለ ዝበዝሑ፣ እቲ ጉዳይ ኣቐዲሞም እዮም ዝውድእዎ። ኩላ ኸኣ ከምኡ እያ ትገብር ዘላ። ዶ ከምኡ ኢልካ ከሎ ድዩ? እዋእ፣ እዚ ኣጉል እምነት ስጋብ ሕጂ ይጠፍአ እንድዩ። ንጓልካስ ንዝብኢ ሂብካያ? ዋይ፣ ኣቲ ቢለሎ ዝብኢ ሰብኣያ እንድዩ። ናይ ምንታይ ሰብኣይ እዩ? ኣብ ወጻኢ ሓደ ቆልዓ ዘይብለይ ይብል ነይረ እሞ፣ ሕጂሲ ምስ ሰበይ ተደላዲለ። ኣታ ሓወቦይ፣ ኩላ እኮ እንታይ ድያ ትገብር ደላ? ተመርዒ ምስ ወሰደካ እንተዘይፈቲኻዮ፣ ኪድ በል ንሰበይትኻ ማይ ውረደላ ኢልካ ትሽንድሖ። ንእሽተይ ዲኸ? እዋይ ዘይሕማምካ ረስኒ። ጥራይ ይውሰዳ እምበር ዋላ ወዲ ነፋንታ ድዎ ይኹን። ከምኡ እንተኾይኑ ከማን ይምረጽ። ይህ ብኸመይ? ቀልጢፉ ስለ ዝኽርብ፣ ንዕኡ ፋኒኻ ምስ ደለኻዮ ዓለምካ ትርኢ። ደሓን መጀመርታ እሞ ናይ ኣቦ ዶም ወደይ መልሲ ንስማዕ። ክሳብ ሽዑ ድማ ንምከር። ሕራይ ግርም፣ ግርም። እሞ እቲ ኩሉ ወጻኢታት ናትካ ባዕሉ ድዩ ከውጽኦ? ብዛዕባኡስ ግዲ ይብልካን። ዘይተኣደነ ገንዘብ ወርቅን ሒዙ እዩ መጺኡ ኢሎሞ። ኣይ፣ እሞ ገዝሚ ይደልን እየ ደ ኢሉ? ገዝሚ? ኣንታ ደቦጭ ሓወይ፣ እንታይ ደኣ ኾንካ? ተመሪዑ ምስ ከደ ሚኒባስ ገዝአልካ ኢሉኒ። ችድ በሊ። እሞ እያሱ ሓወይ ደኣ በቋራጭ እንዲኻ ሓሊፍካኒ። ኣሰይ፣ ኣሰይ፣ ቋዕነይ ከምዚኣ በለት እየ፣ ከምዚኣ በለት። ወረ ገና እዚ ኸይከደት እዩ። ምስ ከደት እሞ ጓል ድማ ንእንዳ ስድራይ እንድያ ትብል። ደሓወቦይ ደሓን ኩኑ ዓድና ክትብልዋ ኢኹም። እንዳ ጀርመን ወይ ስፔስ መን ከሊእዎ? እሞ ክስታይ ዘይንገብር? ነዚ ሰብኣይ ጓልካ ደዓኛ በጊዕ ኣውዲቕና ኣብዛ ገዛ ዘይዕድሞ። ኢሂ። እንታይ ኢሂ ደኣ ከይንዕቐካ? ሃብታም ሓው ከም ዘለኹኻ ኸኣ እፈልጥ። መጀመርያ ገዛና ክመጽእ ከሎ እኮ ስነይ ነኺሰ ተቓቓዊት ደርሆ ሓሪደሉ እየ። እሞ በሊዑ ጥራይ ከይዱ? እዋ፣ ኣነስ ኣይሓሰብክዎን። ከምዛ ዋዛ እባ 10,000 ኣብዛ ኢደይ ኣጨቢጡኒ። እያሱ፣ እምበኣር ከይሃብተምካ ክትሓብኣለይ ጀሚርካ። ካባኻ ደኣ ከመይ ገይረ ክሓብእ? ካብ ነብስኻ ዶ ሕብኣ ኮይኑ? እሞ በይ ደኣ ጌርካዮ እቲ ገንዘብ? ዓሚ ክረምቲ ንማሕረስ ዝኸውን ብዕራይ ግዝኣለይ ኢለካ ኣይኣበኻኒ እንዶ? ዘይብለይ ካበይ ከምጽኣልካ? እሞ ከመይ ዝበለ ጨላይ ብዕራይ ገዚኦ እየ ግዲ? እሞ ተረፍከ ይብልካን? ካበይ ዝመጸ? ቁሩብ ተሪፈናኒ፣ እሰን ከኣ ተቓቓዊት ደርሆ ተኪኤያ። ኣንታ እንተኾንካ፣ ኣብ ገዛኻስ ንሶም ክዕድሙልካ ሓሲብካ? መን ኢሉ? መብራት፣ ሕጂ ጥራይ ስዋ ጽሞቐ። ኣነ ድማ ዳዓኛ በጊዕ ከውድቕ እየ። ንሓወይ ዘይኸውን ኣይኹን። እቲ ሰብኣይ ጓሉ ድማ ለባም እንዲ ዝመስል ዘሎ ገለ ድርብይ ተበለለይ። ሓወቦይ፣ ነቲ መርዓዊ ንበይኑ ከይትዕድሞ። ምስኡ ኣብ ኤሜሪካ ዝቕመጥ ተማላእ በሎ። ብፍላይ ዲሲ ዝቕመጥ ተተረኺቡ ዝበለጸ። ተተሳኢኑ ግን ደሓን። ጥራይ ኣሜሪካ ይኹን። ዶ? ካናዳ እውን ደሓን። ጽቡቕ ትሓልሙ። ኣነ ድማ ካብዚ ናይ ቀትሪ ሕልምኹም ከበራብረኩም እየ። ምስክነይቲ ቆልዓ፣ ዓቕሚ ሄዋን ኣይኣኸለት፣ ጽምኣት ናይ ትምህርታ የርወየሲ፣ ብሓይሊ ጓዕጺጽኩም ናብ ናይ ውልቂ ረብሓኹም ክተውዕልዎ፣ እዚ ስስዐ እዩ። ኣንቲ ቆልዓ ዓቕሊ ዘይትገብሪ፣ መብራት ዘይትዛረብያ። ቅንኢ ከምዚ ድዩ ዝገብር? ብምንታይ እየ ክቐንእ? ኣብ ልዕሊ ሕርይቲ እኮ ግፍዒ፣ ስቅያት፣ ጭካነ፣ ባርነት እዩ ዝወርድ ዘሎ። በዚ ክቐንእ? ኣነ ድማ ብገንዘቡ ዝገዝአኒ ሰብኣይ ዘይኮነ፣ ዘማኽረኒ ሰብኣይ ክረክብ እየ ተማሂረ። ሓፍትና፣ ፖሊስ ተኾንኪ ተይ ዝኾንኪ እዩ ዝመስለኪ ዘሎ። ንዓና ግዳ ከምኣ የማስለና ዘይትብሊ። ናይ ደገ ሰብኣይ ተዝደሊ እሞ፣ ካብ 12 ዓመት ቤት ትምህርቲ ዝመላለስ፣ 2 ዓመት ናይት ክለብ ምተመላለስኩ ነይረ። ክንደይ ዓቐብ ዘይጠረጥና ኢሉ ኣድጊ። ናይት ክለብ ደኣ እሞ ክንደይ ዓመት ዘይተመላለስናዮ። ኣድግስ እወ ሓቂ ክትመላለስ እያ። ኣነ ግን ሰብ ስለ ዝኾንኩ መርአኹኺ ነይረ። ሕጂ ክንዲ ጓል ሓወቦኺ ተሓሊቕኪ ዲኺ ትዛረቢ ዘለኺ? ኣብ ክንዲ ኩለን ውጹዓት ደቂ ኣንስትዮ ሃገረይ እምበር። እዚ ግዜ እኮ ከም ቀደም ከም ናይ በዓል ማማ ኣይኮነን። ሕጂ ኩላ ነቒሓ ዓይኑ ቂሓ እያ። ሄለን ጓለይ፣ ደሓን ዶ ይጸናሕክን? ሕጂ እሞ እንታይ እዩ ዝግበሮ? እንታይ ክትብልና ደለኺ? እዛ መርዓ ክትግበር ተተወሲና፣ ኩላ ኣብዚኣ ዘላ ከም ትቕፈድ ክገብር እየ። ምኽንያቱ ኣብ ቤተሰበይ ከምዚ እናተፈጸመ ምስቃጥ ንዓይ እውን ይሕተኒ እዩ። ምኽንያቱ ኣነ ፖሊስ እየ። ኣይፋልክን እዛ ጓለይ። ክንዲ ናብ ዝወቀበ ኣዳራሽሲ ምቕፋድ ይበሃል እዩ? እንታይ ምቕፋድ እዩ እዚኸ? ወይለይ፣ ሄለን ጓለይ እምበኣር ከምዚ ኢልኪ ንዓይ ክትቅፍድኒ እየ ምሂረኪ? ባባ፣ ኣብ ትሕቲ ሕጊ ኩሉ ሰብ ማዕረ እዩ። ሃሎ፣ መን? ኣቦ ዶ ሞደ? ኣይስማዕን እዩ ደሎ። ኪድ፣ ኣንታ ኪድ፣ ኪድ፣ ደገ ወጺኻ ተዛረብ፣ ኪድ። እወ፣ እወ፣ እወ። ባባ፣ ኣነ ነግረካ ኣለኹ። ካብዛ ጉዳይ እዚኣ ኢድካ ተልዕል ዲኻ ኣይተልዕልን ኢኻ? እንታይ ኮይነ ኢደይ ዘልዕል? ጉዳይ ሓወይ ጉዳየይ ዶ ኣይኮነን? ባባ፣ እዚ ጉዳይ ሓደገኛን ተኣፋፍን ምዃኑ ነግረካ ኣለኹ። እንተኾነ ንሓወቦይ ኣየድልየካን ኢልካ ካብ ማእሰርትን ተሓታትነትን ኣድሕኖ። እንተዘይኮነ ግን ኣነ ስርሐይ ክሰርሕ እየ፣ ኩላትኩም ከኣ ክትለኻኸሙ ኢኹም። ኣንቲ ቆልዓ እንታይ ኢኺ ትኾኒ ዘለኺ? ኣነ ወላ ሓንቲ ኣይኮንኩን። ኣብዚ ግዜ እዚ መርዓ ትሕቲ ዕድመ ንመርዓውን ተሓባበርቱን ስድራ ቤቱን ክሳብ 5 ዓመት ዝእስር ዓንቀጽ እዩ ዘሎ። ናይ ብሓቅኺ ዲኺ ሄለን ጓለይ? እወ። ኮዘ ሸንትራ ብኣና ዶ ተጀሚሩ? ደሓር ከኣ መን ደኣ ኣኪቡ ነጊሩና እዩ? ኣይፈለጥናን ንብል። የስ ባባ፣ እዚኣ ሳክት እያ። ተዘርጠና እያ ደላ። ባባ፣ ኣነ ነግረካ ኣለኹ። ኣብ ሕጊ ኣይፈለጥኩን ነይረ፣ መን ሓቢሩኒ ኣይሰርሕን። መብራት ሓወይ ሰላም በለኒ፣ ነገር ሰሊጣ፣ ሰላም በለኒ፣ ሰላም እልል በሊ መብራት፣ እልል በሊ መብራት። ኢሂ፣ ኣቦ ደሞ ወደይ እንታይ ኢልካ ዝፈልጦ ኮይኑ ጸኒሑ? እወ፣ ጽቡቕ ገይሩ ጣይቑ ከመይ ዝበለ ሃብታም ኢልዎ። እሞ እቲ መውስቦ ተቐበልዎ ዶ ኢልና? እወ፣ ብዝቐልጠፈ ሰባት ከይመኸርዎ ከለዉ ቅልጥፍ ኢልኩም ወድእዎ ኢሉኒ። ሕጂ ግርም ሓምሻይ ማርሻይ ኣታ ሓወቦይ መዓረይ። ኣቦ ደሞ ሓወይ ከመይ ርጃላ ድዩ? እንቋዕ ሓጎሰካ ሓወቦይ መዓረይ። ንዓና ድማ ከምኡ ኣይማስለና። ንዓኺ ደኣ ሕጂ እምበሪ ካብቶም ኣዕሩኽ እኳ ኣይትሓልፊ። ዊንታ ጓለይ ደኣ መዓስ ድያ በላዕ ረኺባ ነይራ? ደይ ባዕላ እያ ሰብ ከተማርጽ ድሕሪ ሰብ ተሪፋ። ሰባት ዘይኮንኩ እንታይ ደኣ? ሃገራት እየ ዘማርጽ ነይረ። ሕጂ ግን ዳ ሓወቦይ ስለ ዝኣተወት ናተይ እውን ዝቐረበት እያ ትመስል ዘላ። ሓቅኺ እዛ ጓለይ። ደቦጭ ሓወይ ተዳሎ። ካብ ጥሪ ናብ ፋሲካ ኣይትሓልፍን እያ ናትኪ እውን። ይበሎ እስከ፣ ይበሎ። ሄሎ ሕሪቲ ሓፍተይ፣ እንታይ ጌርኪ? ከምቲ ዝበልኩኺ ዶ ጌርኪ? ፖሊስ? ኣጆኺ ትፍርሒ፣ ኣነ እየ ደዊለሎም፣ መሳርሕቲ እዮም። ሕጂ ሕጊዝክኒ ሕሪቲ ሓፍተይ፣ ብራቫ። በቃ ሓደ ሕሪቲ ሓፍተይ፣ ቻው። ሕሪቲ ጓለይ እንታይ ኮይና? ናይ ምንታይ ፖሊስ እዩ? ንጓልካ ክምርዓዋ ዝመጸ ሰብኣይ ፖሊስ ኣብ ትሕቲ ቀይዲ ኣእትዮሞ ኣለዉ። እንታይ ኣቢሱ? እዚ ደኣ መግጦም ዘይተፈለጡ ዕያላት ጸኒሖሞ ኣለዉ ማለት እዩ። ይህ እንታይ እያሱ? ኣብዚ ዓዲ ንስቲ ጸኒሐንኦ ድየን? ግዲ ይብልኩምን። እዚስ ሓሳዳት እዩ ረኺቡ ዘሎ። ኣንቲ ንገርና እንዶ እንታይ እዩ ኮይኑ? መርዓ ትሕቲ ዕድመ እኮ ብሕጊ ከም ዘሕትት ኣቐዲመ ነጊረኩም ነይረ እየ። እቲ ጉዳይ ኣብ እዝኒ ፖሊስ ስለ ዝበጽሐ ፖሊስ ከኣ ካብ ገዝኡ ከይዶም ወሲዶሞ። ስለዚ ጽባሕ ናይ ገበን ክሲ ክምስረተሉ እዩ። ባባ፣ ሓወቦይ፣ ማማ፣ እዛ ኩላ ምስጢር እዚኣ እያ ፋሕ ኣቢላታ። ኣንቲ ወይ ምሽ ደገ ወጺኣ ነይራ፣ ሽዑ እያ ደዊላ ንሕሪቲ ነጊራታ። እወ፣ ብሰላማዊ መንገዲ ምስማዕ ምስ ኣበኹምኒ፣ ስለዚ እታ ጉዳይ ናብ ሕጊ ንኽትከይድ ተቐሲበ። ኩላ ኣብዛ ጉዳይ ኢድ ዘላታ ከኣ ተሓታቲት እያ። ፖሊስ? ኣነ እሞ ብዛ ጉዳይ እንታይ ይደለኒ? ኣነ ኣቦኺ ብዚ ዕድመ እዚ ተኣሲረ ኣብ ዘይመዓልተይ ምንክል ተበልኩሲ፣ ዋ፣ ነቦይ ቀቲለ ኢልኪ መዋእልኪ ክትሳቐዪ ትነብሪ? ደቦጭ፣ እንታይ ደኣ ኾንካ? ከተማኽረኒ ከም ዘይጸናሕካስ? መጺኻኒ እምበር መጺኤካ ድየ? ጋሕጋሕ ምድሪ ነዚኣ ክትብል መጺኻ፣ ኣይ ጽቡቕ ጌርና ገዓትና በሊዕና፣ ኣይ ረብሓ ረኺብና፣ ኣይ በልዐ ሰተ ዕጽፍ ኢሉ መተ ድዩ ዝበሃል? እምበኣር ተገምጢልካኒ። ንስኻ እባ ለኪምካኒ። 10,000 በይንኻ ሃንኲትካዮ እምበር፣ ኣጥዒምካኒ ዲኻ? ደቦጭ መርገጺኻ እንዶ ነጽር። እንታይ ኢኻ ግምጥል ግምጥል ትብል? ኣብ ሓደ ዘይተትክል። ዋ። ኦሮማይ፣ ከይተኸሻሕኻ ኢኻ ተትክል እምበር፣ ምስ ወደቅካ ምዕልባጥ መምለጢ ዝባንካ እዩ። ኣብ ሓደ ቀጥ ዝብል ድማ ተሰባራይ። ሕጊ ድማ ሴፍ እዩ። ኣይ፣ ኣብዛ ጨካን ዓለም ስራሕራሕ ኣቢልካ እንዲ? እቦ ደኣ ክተኣስረካ። ወይ ሰብ ደቂ። ትብል ራድዮ ከኣ ወስኽላ። ኣንቲ ፋኑስ ጓለይ፣ ኣብ ንድፊ ጥራይ ዘሎ ማለት ዘይተተግበረ ገበንሲ የሕትት ድዩ? ባባ፣ ገበን ካብ ገበን ይፈላለ ኮይኑ እምበር፣ ንስኻ እውን ሕማቕ እናሰማዕካ ምትብባዕ ይትረፍ፣ ምስቃጥካ እውን ተሓታትነት ኣለዎ። እሞ ሕጂ ሕሪቲ ጓለይ ድያ ብሓይሊ የመርዕውኒ ኣለዉ ኢላ ንወለዳ ከሲሳ? እወ፣ ኣነ ከምኡ ግበሪ ስለ ዝበልኩዋ ከምኡ ገይራ። እንታይ ክትረኽቢ? እሞ ሕጂ ደኣ እንታይ እዩ ዝግበሮ? እውይ፣ ፖላይስ እዮም ማለት እዩ። ፖሊስ። ፖሊስ? ኣነ ብዛ ጉዳይ ኢድ የብለይ። ድሓር ከኣ ሄለን ጓለይ፣ ኣነ ጥዕና ከም ዘይብለይ ትፈልጢ እንዲኺ፣ በጃኺ ስተርኒ። ወዲ ሃብተ፣ እምበኣር ባዕልኻ መጺኻ። እንታይ ደኣ? ስማዕ ዝወደይ፣ ኣነ ብዛ ጉዳይ ዝፈልጦ የብለይን። ሄለን እውን ትፈልጥ እያ ኣነ ከም ዘይፈልጥ። ባዕሉ እዩ ጋሕጋሕ ምድሪ ብዛ ገዛይ መጺኡ ብዛ ጉዳይ ጠቢስኒ ዘሎ። ኣቦ፣ እንታይ በዲለካ? ኣየደንግጸካ እንዴ? ንዓይ ንህፃን ጓልካስ ብገንዘብ ክትሸጠኒ፣ በጃ ድኽነትካ ክትገብረኒ፣ ጽባሕ ንግሆ ተማሂረ ክኽሕሰካ እንዴ? ባህጊ ትምህርተይ ኮሊፍካ ናብ ኣራዊት ክትድርብየኒ፣ ትብለጽ ሓፍተይ ከይተደንግጸካ እንድያ። ሳልሳይ መትለኣ እኮ እየ። ስማዕ እስከ፣ እምበር ዶ ወላዲኣ ኢኻ? ነዛ ህፃን ቆልዓ ብርካ ዘይደልደለ ትምህርታ ኣቋሪጽካ ክትምርዕዋ? እሞ ድማ ኣይተመርመረ። ቃል ኪዳን ኣይኣሰረ፣ ዘመድ ኣዝማድ ኣይመረቕና። ሕጂ እኮ እዩ ክነግረና ጸኒሑ። ከም በጊዕ ጉትት ኣቢልካስ ኪዱ ብሓንሳእ ሕደሩ በሃሊ። ስለዚ ኣቦኣን ሓወቦኣን ምሳና ክትከዱ። ናበይ? እንታይ ኣቢሰ? ስለ ዝሰማዕኹ። ደሓር ከኣ በይነይ ደ ሰሚዐ፣ መብራህቲ ሰሚዓ እንድያ። ኣነነ! ናይ ምንታይ ለከመካ እዩ ዝኸ? ክልቴኹም ኣፍ ንኣፍ ተዋሂብኩም ኢኹም ግጅም ክትብሉ ጸኒሕኩም። ተውሳኺ። እሞ ዝተዛረበን ዝፈጸመን እምበር ዝሰምዐ ዶ ሕተት እዩ? ደሓር ከኣ ክትፈልጢ፣ ኣባጅጎ ንዓይንን ኣፍን እምበር ነፍንጫን ንእዝንን እኮ መዕጸዊ ይገበረለን። ንዝተፈጥረ ሽግር ክትፈትሕ ተዘይደሊኻ፣ ኣብ ምፍጣሩ ኢድ ኣለካ ዝበሃል ኣበሃህላ ኣሎ። ባባ፣ ወላ ሓንቲ ዘፍርሕ የብልካን። እዚ ጉዳይ ስለ ዘይተፈጸመ፣ ወላ ሓንቲ ዘምጽኦ ሕማቕ ሳዕቤን የለን። ጥራይ ካልኣይ ግዜ ንኸይድገም ፈሪምኩም ክትመጹ ኢኹም። ኣይ፣ ከምኡ ተኾይኑስ ደሓን። ገና በሉና ንጋገ ደኣ መዓስ በሃማት ኮይና። ሳላ ሄለን፣ ሕርይቲ ካብ ጥፍኣት፣ ንስኻትኩም ድማ ካብ ማእሰርቲ ድሒንኩም ኣለኹም። ስለዚ ሕጂ ንዑናይ ጥራይ። ወይ ሕጊ ዘይምፍላጥ ክሓስብ። ሄለን ጓለይ ክንድዚ ቁም ነገር ዘለዋን ኣባና ወለዳ ትጭክን ዘይመስለኒ ነይሩ። ኣንቲ ሄለን ጓለይ፣ እዚ ኩሉ ፋኑስ እናበልኩ ክሳብ ኣይክጭክን እዩ። ፋኑስ እኮ 360 ዲግሪ ናብ ኩሉ ኣንፈት እያ ትብርህ። ባባ፣ እዚ ሞያ ፖሊስ ድማ ንህዝበይ ብቕንዕናን ተኣማንነትን ንኸገልግል ብሽም ሰማእታት እየ ምሒለ ኣትየዮ። እሞ ናባይ? ባባ፣ ንስኻ እውን ኣብ ቅድሚ ስርሐይ ማዕረ ኩሉ ዜጋ ኢኻ። ሕጂ ንዑናይ ናብ መደበር ፖሊስ እሞ። ዋይ፣ ኣና ሄለፋት ንስኻ። ወይ ኣንታ መድህነ ኣለም ኣቦይ፣ ብጥበብካ ደድሒንካና። ባባ፣ ንመጀመርታ ግዜ ሎማዓንቲ ክዝርጥ ርእየ ኣለኹ። ምዝራጥ ጥራሕ፣ ንሓወቦይ እያሱ እኮ ጀቢስዎ እዩ። እቲ ዝገርመኒ ግን እታ ፋኑስ ገዛ እናበለ ዝምክሓላ ጓሉ ከምዚ ገይራ ተሰራጥዮ ምርኣየይ እዩ። ማማ ኸ ምሳያ ሰሚዐ ኢሉ ምስ ዘጀረሳ እንታይ ደላ? ኣነኒ! ናይ ምንታይ ለከመከ እዩ ዝኸ? ኣጀራራስ ምስ ኮነት እዚኣቶም እውን ምሳና ሰሚዖም ኢላ ከይተጀርሰና እኮ እየ ዘሪጠ ነይረ። ኣቱም ስድታት ርጉማት፣ ንዓኹም ከነዕቢ ኢልና እምበር መኣስ ንህይወትና ፈሪሕና። እዋይ።